ዝኸበርኩም ሰማዕትና፣ ሕጂ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ኤርትራውያን ነበርቲ ርያድን ከባቢኣን በዓል ናጽነት ብዓቢ ሓበን ጸንቢሎም። ኣብ ዞባታት ደቡብን ደቡባዊ ቀይሕ ባሕርን ንጽጉማት ሓገዝን ሕድገት ክራይ ገዛን ተገይሩ። ኣብ ከተማ መቓድሾ ብዝተኻየደ መጥቃዕቲ ቦምብ ብውሕዱ ሽዱሽተ ሰባት ተቐቲሎም። ኤርትራውያን ነበርቲ ርያድን ከባቢኣን ስዑድ ዓረብ ንምክት ንስጉም ብዝብል ቴማ መበል 29 ዓመት በዓል ናጽነት ዝሓለፈ ዓርቢ 29 ግንቦት ብዓቢ ሓበን ጸንቢሎም። እተን መምርሒታት ምክልኻል ለበዳ ኮሮናን ቅጥዕታት ማሕበራዊ ምርሕሓቕን ብዘኽብር ኣገባብ ብመገዲ ኢንተርነትን ማሕበራዊ መራኸቢታትን ን3 ሰዓታት ብቐጥታ ዝተመሓላለፈ ጽምብል ንባህልን ኣነባብራን ብሄራት ኤርትራ ብዝውክሉ ኢደ ጥበባዊ ስርሓት፣ መዛሙርን ባህላዊ መሰናድኦታትን ደሚቑ ነይሩ። ፈጻሚት ጉዳያት ኤምባሲ ኤርትራ ወይዘሮ ወይኒ ገብረ እግዚኣብሄር ኣብ ዘስምዐቶ ቃል፣ ኣብ መላእ ዓለም ዝርከብ ኤርትራዊ ብሰንኪ ለበዳ ኮሮና ቫይረስ በዓል ናጽነቱ ኣብ ዘይንቡር ሃዋሁ ምብዓሉ በቲ ሓደ፣ ንምምካት እዚ ለበዳ ዝገብሮ ዘሎ ዓይነታውን ገንዘባውን ወፈያታት ድማ በቲ ካልእ፣ መርኣያ ንሃገሩ ዘለዎ ፍቕርን ስለ ናጽነትን ሉዓላውነትን ዝተኸፍለ ዋጋ ዘለዎ ክብርን ምዃኑ ገሊጻ። ኣቦ ወንበር ማሕበረ ኮም ርያድን ከባቢኣን ኣቶ ዓብዱራሕማን ኢማም ብግድኡ፣ ከቢድ ዋጋን መስዋእትን ዝተኸፍሎ ናጽነት ንዝንተ ዕለት ክዕቀብ ምእንቲ፣ ታሪኽን ክብርታትን ህዝቢ ኤርትራ ብዝግባእ ናብ ሓደስቲ ወለዶታት ክሰጋገርን ክሰርጽን ብዕቱብ ክስርሓሉ ከም ዝግባእ ብምግንዛብ፣ ኣብዚ ግዜ እዚ ህዝብን መንግስትን ኣብ ምምካት ለበዳ ኮሮና ቫይረስ ንዘሰላስልዎ ዘለዉ ውሁድ ንጥፈታት ሞጒሱ። ኣብ ዞባታት ደቡብን ደቡባዊ ቀይሕ ባሕርን ህዝቢ ኣሃዱታት ሓይልታት ምክልኻልን ሃገራዊ ማሕበር ሓርበኛታት ስንኩላን ኲናትን ንጽጉማት ወገናት ገንዘባውን ዓይነታውን ደገፍን ሕድገት ክራይ ገዛን ገይሮም። ብመሰረት እዚ ኣብ ምምሕዳር ከባቢ ሓድሽ ዓዲ ንኡስ ዞባ መንደፈራ ብነበርትን ሰብ ጸጋን ዝተዋጸአ 25,000 ናቕፋ ጥረ ገንዘብ፣ ብክፍለ ሰራዊት 42 ዝተለገሰ እኽልን ሽኮርን፣ ከምኡውን ውልቀ ዜጋታት ዘበርከትዎ ሃለኽቲ ክመቓራሕ እንከሎ፣ ኣቶ ልኡል ስብሃቱ ምስ በዓልቲ ቤቱ ንሰለስተ ተኻረይቲ፣ ስድራ ቤት ነፍስሄር ይሕደጋ ትካቦ ድማ ንሰለስተ ተኻረይቲ ነናይ 3 ወርሒ፣ ብተመሳሳሊ ኣቶ ጀማል ለገሰ ንሓሙሽተ ተኻረይቲ፣ ኣቶ ገብረ ሚካኤል ዘርኣይ ንሓደ ተኻራዪ፣ ስድራ ቤት ነፍስሄር ሃብተ ዑቕባ ሚካኤል ንኣርባዕተ ተኻረይቲ፣ ኣቶ ገብረ ጊዮርጊስ ገብረ ድንግል ኣብ ደቀምሓረ ንኽልተ ተኻረይቲ፣ ኣቶ ዑቕበ ሃይሉ ንሓደ ተኻራዪ፣ ከምኡውን ስድራ ቤት ነፍስሄር ገብረ ዮናስ ገብረ ዮሃንስ ን2 ወርሒ ካብ ክፍሊት ክራይ ናጻ ገይሮሞም። ብዘይካዚ ስድራ ቤት ነፍስሄር ቀሺ ዮሃንስ ኣርኣያ ን14 ተኻረይቲ፣ ሓደ ዜጋ ንሓደ ተኻራዪ፣ ቀሺ ተወልደ መድህን መስፍን ንሰለስተ ተኻረይቲ፣ ወይዘሮ ትርሓስ ፈቓዱ ንሓደ ተኻራዪ፣ ኣቶ ወልደ ሚካኤል ተኽለ ንኽልተ ተኻረይቲ፣ ኣቶ ገብረ መድህን ደስታ ድማ ንሰለስተ ተኻረይቲ ነናይ 1 ወርሒ ክራይ ገዛ ሓዲጎምሎም። ኣብ ንኡስ ዞባ እምኒ ሓይሊ ድማ ክፍለ ሰራዊት 53 እኽሊ፣ ዓደስ፣ ዘይትን ሽኮርን ዘጠቓልል ሃለኽቲ፣ ኣብ ሓውሲ ከተማ እምኒ ሓይሊ ዝርከቡ ሰብ ትካላት እውን ተመሳሳሊ ደገፍ ገይሮም። ብዘይካዚ ኣብ ንኡስ ዞባ ሰንዓፈ ማሕበር ሓርበኛታት ስንኩላን ኲናት ን24 ኣባላቱ ናይ እኽሊ፣ መማቕርትን ገንዘብን ሓገዝ ክህብ እንከሎ፣ ኣብ ምምሕዳር ከባቢ ለሓዮ ሓደ ዜጋ ዘበርከቶ 40 ኩንታል እኽሊ፣ ነበርቲ ዓድታት ኩለትን ግርዓናን ዘወፈይዎ 48 ኩንታል እኽሊ፣ መማቕርትን ጥረ ገንዘብን፣ ወለንታውያን መንእሰያት ካብ ትካላትን ገበርቲ ሰናይን ዝኣከብዎ ሃለኽቲ፣ ከምኡውን ነበርቲ ምምሕዳር ከባቢ ጎሎ ዘዋጽእዎ 16 ኩንታል እኽልን ጥረ ገንዘብን ንጽጉማት ወገናት ተኸፋፊሉ። ብኻልእ ወገን፣ ኣብ ከተማ ሰንዓፈ ስድራ ቤት ነፍስሄር ሃለቃ ፍትዊ ገብረ መድህን ንሰለስተ ተኻረይቲ ናይ 2 ወርሒ፣ ወይዘሮ ኣበባ መሓሪ ንሓንቲ ስድራ ናይ 7 ወርሒ፣ ስድራ ቤት ነፍስሄር ገብረ መድህን ብስራት ድማ ንክልተ ተኻረይቲ ክሳብ ለበዳ ኮሮና ቫይረስ ዝጠፍእ ሕድገት ክራይ ገይሮም። ኣብ ከተማ ዓሰብ ድማ ማሕበር ስንኩላን ኲናት ኤርትራ ን20 ጽጉማት ኣባላቱ 40,000 ናቕፋ ሓገዝ ከም ዝሃበ ወኪል ኤሪና ገሊጹ። ናብ ዜናታት ወጻኢ ክንሰግር። ትማሊ ሰንበት ኣብ ከተማ መቓድሾ ብዝተኻየደ መጥቃዕቲ ቦምብ ብውሕዱ ሽዱሽተ ሰባት ተቐቲሎም። በቲ ኣብ ጽርግያ ነታጒ ብምጽዋድ ዝተፈጸመ መጥቃዕቲ ቁጽሮም ዘይተነጸረ ከም ዝቖሰሉ ሰብ መዚ ሶማል ብምግላጽ፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ሓላፍነት ናይቲ መጥቃዕቲ ዝወሰደ ኣካል እኳ እንተዘየለ፣ ኣብታ ሃገር ተመሳሳሊ ተደጋጋሚ መጥቃዕትታት ከካይድ ዝጸንሐ ሽበራዊ ጉጅለ ኣልሸባብ ዝተሃንደሰ ምዃኑ እዮም ሰብ መዚ ጸጥታ ሶማል ዝገልጹ። ፕሬዚደንት ዶናልድ ትራምፕ ካብ 10 ክሳብ 12 ሰነ ኣብ ሃገሩ ክካየድ ተወጢኑ ንዝነበረ ዋዕላ ኣባል ሃገራት ጉጅለ ሸውዓተ ናብ ዝመጽእ ወርሒ መስከረም ክሰጋገር ወሲኑ። ፕሬዚደንት ትራምፕ ቀንዲ ምኽንያት ስጉምቲ ብንጹር እኳ እንተዘይተገልጸ፣ ኣባላት እቲ ብቁጠባ ዝበልጸጋ ሃገራት ዝሓቁፍ ውድብ ዘይኮና ሩስያ፣ ህንዲ፣ ኣውስትሬልያን ደቡብ ኮርያን ኣብቲ ዋዕላ ክሳተፋ ዕድመ ክግበረለን ከም ዝጠልብ ኣፍሊጡ። ፕሬዚደንት ትራምፕ ነተን ኣብቲ ዋዕላ ክሳተፋ ሓርይወን ዘሎ ሃገራት ኣባልነት ንምሃብ ዘእንፍት ሓበሬታ እኳ እንተዘይሃበ፣ ነቲ ውድብ ዳግማይ ናይ ምኽላሱ መደብ ክህልዎ ከም ዝኽእል ግን ተንተንቲ ይእምቱ። ኣባል ሃገራት እቲ ጉጅለ ንህሉው ፖለቲካውን ማሕበረ ቁጠባውን ኩነታ ዓለም ዝውክላ ከም ዘይኮና እዩ ፕሬዚደንት ዶናልድ ትራምፕ ገሊጹ። ንኣሜሪካ፣ ብሪጣንያ፣ ፈረንሳ፣ ጃፓን፣ ጀርመን፣ ኢጣልያን ካናዳን ዝሓቁፍ ጉጅለ ሸውዓተ ዘካይዶ ዋዕላ ንዓለማዊ ማሕበረ ቁጠባዊ መጻኢ ኣብ ምንዳፍ ተራ ዝህልዎ ምዃኑ እኳ ይግለጽ እንተኾነ፣ ብዘይካ ንረብሓታት ኣባል ሃገራት ንኻልእ ዘይውክል ብምዃኑ ግን ካብ ሓያሎ ሃገራት ተቃውሞ ክገጥሞ ምጽንሑ ይፍለጥ። ዝኸበርኩም ሰማዕትና፣ ኣርእስታት ዜና ክደግመልኩም። ኤርትራውያን ነበርቲ ርያድን ከባቢኣን በዓል ናጽነት ብዓቢ ሓበን ጸንቢሎም። ኣብ ዞባታት ደቡብን ደቡባዊ ቀይሕ ባሕርን ንጽጉማት ሓገዝን ሕድገት ክራይ ገዛን ተገይሩ። ኣብ ከተማ መቓድሾ ብዝተኻየደ መጥቃዕቲ ብውሕዱ ሽዱሽተ ሰባት ተቐቲሎም። ዜና ኣብዚ ይፍጸም።